እዚ ገዛስ ይሸየጥ ኣይምበልካን ነይርካ ብምባል እያ ትዛረቦም ዘላ። እሱ ፈዚዙ ጸኒሑ እዩ። ፍትሕ ዘለዎ እዮም፣ ተፋቲሖም እዮም ኦልረዲ ብሕጋዊ መንገዲ ማለት እዩ። ንዕኡ እንቱፍ ኢሎምሉ። ስለዚ ከመይ ገይሩ ስርዓታት ሒዝዎም ከርእየኩም። ቁልፉ ውፅኡ። ሕጂ እሳ ኦልረዲ ኣብ ቲክቶክ ትነጥፍ ስለ ዝኾነ ደራፊት እያ ባይ ዘ ወይ። እቲ ግሩፕ 5 ዝኽፈተሉ መንገዲ ጸቢብ እዩ ዝበልኩኹም ነዚ ምኽንያት እዩ። ሰላም፣ ከመይ ትኾኑ ጋይስ? ካፍ ኢሊ ሎማዓንቲ ካብ ዝተፈለየ ኣገዳሲ ዝበልናዮ ሓበሬታ ተመሊስና ኣለና። ኣብ ሓበሬታ ጥራይ እውን ኣይኮነን፣ ሎማዓንቲ ኣብ ሶሻል ሚድያ ኣዛረብቲ ካብ ዝነበሩ ቪድዮታት እውን ክንርኢ ኢና። ስለዚ ሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ጌርኩም ጀምሩ፣ ላይክ ኣይትረስዑ። Let's go። ስለዚ ጋይስ፣ ናይ መጀመርያ ሓበሬታ ብዛዕባ ስደተኛታት ናይ ኣሜሪካ ዝምልከት እዩ። ትራምፕ ካብ ዝመጽእ ብዛዕባ ስደተኛታት ወይ ከዓ ካብ ኣሜሪካ ዝስጎጉ ዘለዉ ስደተኛታት ክንሪኦ ጸኒሕና ኣለና። ብዙሓት ስደተኛታት ተሰጒጎም ኣለዉ። ናብ ኣሜሪካ ከዓ ብዙሕ ስደተኛታት ንኸይኣቱ ከዓ ክገብር ጸኒሑ ኣሎ ማለት እዩ። ኣብ ዝሓለፈ ውሑዳት መዓልትታት እውን ኣቕሪበልኩም ነይረ። እቶም ካብ ኣሜሪካ ክስጎጉ ዘይከኣሉ፣ ሃገሮም ክትቅበሎም ዘይከኣላ ሃገራት ናብ ዝተፈላለዩ ሃገራት ንክስጎጉ ይሰማምዑ ኣለዉ። ምስ በዓል ሩዋንዳ፣ ሊብያ ዝኣመሰሉ ካልኦት ሃገራት እውን ይሰማምዑ ከም ዘለዉ ነጊረኩም ነይረ። ኣብዚ ሕጂ እዋን ዝወፅእ ዘሎ ሓበሬታ ከዓኒ ምስ ሊብያ ከም ዝተሰማምዑ ዝገልፅ ሓበሬታታት እውን ወፅእ ኣሎ። ኦፊሻል ኣይኮነን፣ ግን ምስ ሊብያ ከም ዝተሰማምዑ ዝገልፅ ሓበሬታታት ወፅእ ኣሎ። እዚ ከዓኒ ልክዕ ከምቲ ናይ ሩዋንዳ ዝነበረ ማለት እዩ። ሩዋንዳ ምስ እንግሊዝ ቅድሚ ሕጂ፣ ቅድሚ ዓመት ወይ 2 ዓመት ይኸውን፣ ሩዋንዳን እንግሊዝን ገንዘብ ብገንዘብ ማለት እዩ፣ ሩዋንዳ ገንዘብ ክትክፈል፣ ከምኡ ከዓ ስደተኛ ክትቅበል ተሰማሚዐን ነይረን። ልክዕ ከምኡ ኣሜሪካ ምስ ሊብያ ከም ዝተሰማምዐት ዝገልፁ ሓበሬታታት ኣለዉ ማለት እዩ። እዚ ከዓ ናብቲ ዝኸፍአ እዩ። ስደተኛ ካብ ኣሜሪካ ናብ ሊብያ ክምለስ ሕሰቦ። ስለዚ እቲ ዝኸፍአ እዩ ማለት እዩ። በዚ ሁማን ራይትስ ሱቕ ክብል ኣይክእልን እዩ ዝብሉ ከዓ ብዙሓት ቴሌቪዥናት እውን ክዛረቡ ሰሚዐዮም ኣለኹ ማለት እዩ። ብጀካ እዚ ካልእ ደገፍቲ ትራምፕ ዝዛረብዎ ዘለዉ ከዓኒ ኣሜሪካ ናይ ጸዓዱ እያ ዝብል ዘረባ እዩ። እዚ ፒረስ ሞርገን ድዩ ዝበሃል እዚ ናይ እንግሊዛዊ ጋዜጠኛ ምስኡ ዝገብርዎ ዝነበሩ ኣብ እዚ ክልተ መዓልቲ፣ ኣሜሪካውያን ናይ ጸዓዱ እያ ዝብል ዘረባታት ዝዛረቡ ደገፍቲ ትራምፕ ነይሮም ማለት እዩ። ምስዚ ከዓኒ ብፍላይ ኣብዚ መዓልታት፣ ኣብዚ ውሑዳት መዓልታት ዝተገልጸ ካልእ ኣሎ። ምኽንያቱ ካብ ሳውዝ ኣፍሪቃ ጸዓዱ ሳውዝ ኣፍሪቃ ማለት እዩ፣ ናብ ኣሜሪካ ንክኣትዉ ዝፈቅድ ሕግታት ከም ዝወፀ ይግለጽ ኣሎ። እዚ ማለት ከዓኒ ነቲ ትራምፕ ኣውፂዎ ዝነበረ ውሑድ ኮታ ወይ ከዓ ውሑድ ንስደተኛታት ክእቱ ዝኽእል ዓቕሚ፣ ውሑድ ዓቕሚ ኣውፂኡ ነይሩ ትራምፕ። ስለዚ እዚ ዓቕሚ እዚ መብዛሕትኦም እቶም ጸዓዱ ክሽፍኑ እዮም ማለት እዩ፣ እቶም ናይ ሳውዝ ኣፍሪቃ። ስለዚ ምስዚ ዝተሓሓዝ እዚ ሓውና እዚ ኣብ ቲክቶክ ብዛዕባ እዚ ናይ ስደተኛታት ወይ ከዓኒ ኣሜሪካ ናይ ጸዓዱ እያ ዝብል ኣርእስቲ ገይሩ ዘርጊሕዋ ኣሎ። ስለዚ እዛ ቪድዮ እዚኣ ከርእየኩም። ሓደ ዘሕዝን ዜና እየ ክነግረኩም። ንሱ ከዓ ቅድሚ ሕጂ ቪድዮ ሰሪሐልኩም ነይረ። ናይ ትራምፕን ደገፍቱን ዕላማ ጸዓዱ ዘይኮኑ ሰባት ካብ ኣሜሪካ ቁጽሮም ምቕናስ እዩ እቲ ዕላማ ኢለኩም ነይረ። እዚ ከዓ እንታይ እዩ? ነቲ ጸዓዱ ሕብረተሰብ ወይ ከዓ ነቲ ጻዕዳ ሕብረተሰብ ንምብዛሕ እዩ ብቁጽሪ ደረጃ። እዚ ከዓ መዓልቱ በጺሑስ ትራምፕ ዝኾነ ጻዕዳ ናብ ኣሜሪካ ንክመጽእ ንዝደሊ ፍቓድ ከፊቱ ኣሎ። እቲ ቅድሚ ሕጂ ስደተኛታት ዝኣትውሉ ዝነበሩ ናይ ስደተኛታት ዝመጽሉ ቁጽሪ ናብ ጸዓዱ ቀይርዎ ኣሎ። በዚ ኣጋጣሚ ከዓ ድሕሪ 5 መዓልቲ 50 ስደተኛታት ብዝብል ስም ጸዓዱ ካብ ሳውዝ ኣፍሪካ ናብ ኣሜሪካ ክኣትዉ እዮም። ናብ DFW ኤርፖርት ዳላስ ክቕበልዎም እዮም ጸዓዱ። እዞም ሰባት እዚኦም ስደተኛታት ኣይኮኑን፣ ገለ ኣይኮኑ። ግን ኣብ ሳውዝ ኣፍሪካ ንግፋዕ ኣለና፣ ኣይጠዓመናን ብዝብል ሓሶት እቲ ናይ ስደተኛታት ዝነበረ ኮታ ንዕኦም ተዋሂቡ 50 ስደተኛታት ጸዓዱ ስደተኛታት ኢሎም ይዛረቡ ማለት እዩ። ካብ ሳውዝ ኣፍሪካ ተላዒሎም ኣብ ኣሜሪካ ክኣትዉ እዮም ብኣየር። እቲ ዘሕዝን ንሱ ጥራይ ኣይኮነን። ገንዘብ እውን ንትኽክለኛ ስደተኛታት ዝውዕል ዝነበረ ገንዘብ መትከሊ እግሪ ዶ ናይ ገዛ ዶ ናይ ገለምታት ናይ ሕክምና ሓገዛት ንዕኦም ክወሃቡ እዮም። እግሪ ክተኽሉ እዮም፣ ኣብዚ ዓዲ ክነብሩ እዮም ማለት እዩ። ስለዚ እቲ ቦታ 50 ስደተኛታት ክመፅሉ ዝግባእ ዝነበረ ቦታ ን50 ጸዓዱ ተዋሂቡ ማለት እዩ። እዚ ከዓ ክቕጽል እዩ። ቅድሚ ሕጂ እውን ብዲቴይል ነጊረኩም እየ እቲ ዕላማ እንታይ ምዃኑ ዝዝክርዎ እንድሕር ኮይንኩም። እቲ ግሩፕ 5 ዝኽፈተሉ መንገዲ ጸቢብ እዩ ዝበልኩኹም ነዚ ምኽንያት እዩ። እቲ ናይ ስደተኛታት ፕሮግራም ዝኽፈተሉን ዝቕጽለሉ መንገዲ ጸቢብ እዩ ዝበልኩኹም ነዚ ምኽንያት እዩ። ንሶም ስርሖም እዮም ዝሰርሑ ዘለዉ። ናብ ካልእ ሓበሬታ ከምቲ ቀዲመ ዝበልኩኹም ኣብ ሶሻል ሚድያ ኣዛረብቲ ካብ ዝነበሩ ኣብ ሰሙን እዚ ቪድዮታት ክንርኢ ኢና። ስለዚ እዛ ቪድዮ እዚኣ ኣክቹዋሊ ኣብ ፎክስ ኒውስ እዩ ተዘርጊሑ ዘሎ፣ እዚ ትማሊ ዝተዘርግሐ እዩ። እዚ ትሪእዎ ዘለኹም ጻዕዳ ክዳን ገይሩ ዘሎ ሓበሻ እዩ። ሓበሻ እዩ። ስለዚ እዞም ኣብዚ ጥቕኡ ዘለዉ ሰባት ከኣ ኣብ ስታድየም ይሰርሕ። ሓንቲ ምስኡ ካብ ትሰርሕ፣ ሓንቲ ምስኡ ትሰርሕ ጓል ኣንስተይቲ በዞም ኣብዚ ጥቕኡ ዘለዉ ሰባት ተጸሪፋ፣ ሕማቕ ገጢምዋ። ስለዚ ነዞም ኣብ ጥቕኡ ዘለዉ ሰባት ብኸመይ ስነ ስርዓት ኣትሒዝዎም ከዓ ናይ ሓበሻ ኣቦ ከመይ ገይሩ ስነ ስርዓት ኣትሒዝዎም ከርእየኩም። ከም ትሪኦ ዘለኹም ቀዲሙ ቱፍ ኢሉሉ እዩ እቲ ወዲ ማለት እዩ። መጀመርያ ነታ ምስኡ ትሰርሕ ጓል ኣንስተይቲ ጸሪፎማ፣ ካልእ እውን ቱፍ ኢሎምሉ። ስለዚ ከመይ ገይሩ ስርዓት ኣትሒዝዎም ከርእየኩም። ቁልፉ ውፅኡ ከምዛ ትሪእዎ ዘለኹም ክሳብ ስርዓት ዝሕዝ ቁልፉ ውፅኡ ለብሊብዎ እዩ። ብሙሉእ እታ ቪድዮ ብቁልፊ ገይሩ እናሃረሞ እዩ። እቲ ሓደ ወላ ሓደ ክገብር ኣይከኣለን። ገለ ዓይነት መሳርሒ ረኺቡ ማለት እዩ። ስለዚ ኣክቹዋሊ ሓበሻ እዩ። ሓበሻ ምዃኑ ኣብ ኮመንት ኣብታ ፎክስ ኒውስ ዝተዘርግሐት ሓበሻ ምዃኑ እዮም ዝዛረቡ ነይሮም ብዙሓት ሰባት። ብዙሕ ሰብ የድንቆ እዩ ነይሩ። ስለዚ ከመይ ርኢኹማ ናይዚ ሰራሕተኛ ብቁልፊ ጌርካ ስርዓት ምሓዝ፣ ነዞም ስርዓት ዘይብሎም ከመይ ርኢኹማ? ናብ ካልእ ሓበሬታ ናብ ኢትዮጵያ ምስ ንኸይድ፣ እዚኣ ካብ ፖለቲካ ወፃኢ እያ። ብዛዕባ እዞም ትሪእዎም ዘለኹም ሰብኣይን ሰበይትን፣ ብዛዕባ እዞም ናይዞም ክልተ ሓዳር ማለት እዩ። ኣብ ኢትዮጵያ ልክዕ ከም በቃ ሲሪየስ ኮይኑ ኣብ ቴሌቪዥን ተኸታታሊ ዝመፅእ ዘሎ ናይዞም ክልተ ሰብ ሓዳር ጉዳይ እዩ ማለት እዩ። ቅድሚ ምፍትሖም ከም ትሪእዎ ዘለኹም ኣብ ኢቢኤስ ጥራይ እውን ኣይኮነን፣ ኣብ ናይ ሴፉ ሾው ጥራይ እውን ኣይኮነን፣ ኣብ ኢቲቪ ኣብ ኢትዮጵያ ቴሌቪዥን እውን ዝመፅእ ዝነበረ ብተደጋጋሚ ኣብነታውያን ኮይኖም እንዲዮም ብሓፈሻ፣ ብዝኾነ ኮይኑ ስድሮኦም ብሓፈሻ ብዝተፈላለዩ ቴሌቪዥናት ዝመፁ ዝነበሩ እዮም፣ ኣብነታውያን ሰብ ሓዳር ተባሂሎም ማለት እዩ። ኣብዚ ሕጂ እዋን ካብ ኣብ ፍትሕ ዘለዉ እዮም፣ ተፋቲሖም እዮም ኦልሬዲ ብሕጋዊ መንገዲ ማለት እዩ። ስለዚ ቅድሚ ምፍትሖም ከዓኒ ቅድሚ ውሑዳት ኣዋርሕ ኣብ ቴሌቪዥን መፂኡ ብዙሕ ሰብ ከተዓርቆም ዝፈተነ፣ ኣብ ሴፉ ሾው ቀሪቦም ብዙሓት ሰባት ከተዓርቆም ፈቲኖም ነይሮም። ምናልባት እሱ ንድሕሪት ከድና ምርኣይ ኣየድልየናን እዩ፣ ግን ተደጋጋሚ ግን ኣብ ቴሌቪዥን ቀሪቦም ክተዓረቁ፣ ክፋትሑ ዝረኣዩ ዝነበሩ እዮም። ኣብዚ ሕጂ እዋን ከዓ ወግዓዊ ተፋቲሖም እዮም። ኣብዚ ሕጂ እዋን ወግዓዊ ተፋቲሖም እዮም። ኣብዚ ሕጂ እዋን ከዓ እንታይ እዮም ዝገብሩ ዘለዉ? ኣብ ናቶም ቴሌቪዥን ከይዶም እዮም ዝዛረቡ ዘለዉ። ኣብ ናቶም ቴሌቪዥን እሱ ኣብ ሴፉ ሾው መፂኡ ተዋሳኢ እዩ። ባይ ዘ ወይ ሽሙ ብዙሕ እንታይ ይበሃል ኣይኮነን፣ ግን ብቅፅል ስሙ ቤቢ እዩ ዝፍለጥ። ስለዚ ኣብ ቴሌቪዥን ቀሪቡ ዝነበሮም ሽግር ኣብዚ ሕጂ እዋን ወዲኤ ብምባል ኣብ ሴፉ ሾው ቀሪቡ ብሓንቲ መዓልቲ ዳርጋ ብሓደ መዓልቲ ክኸውን ይኽእል እዩ ሚልዮን ተኸታታሊ ይርእዎ ነዚ ናይ ቃለ መሕተት ማለት እዩ። ንሳ ኣብ ካልእ ቴሌቪዥን ከይዳ ከዓኒ ዘጋጠማን ቅድሚ ሕጂ ዝነበረን ሽግር ከዓኒ ኣብ ካልእ ቴሌቪዥን ከይዳ ከዓ ትገልጽ ማለት እዩ። ኣብዚ ሕጂ እዋን ግን ኦልሬዲ ወዲኦም ከም ዘለዉ ገሊጾም ማለት እዩ። በብናቶም ወገን ወዲኦም ከም ዘለዉ ገሊጾም። ስቲል ግን ኣይዓረፈን ዘሎ። ኦልሬዲ ናይ ፍትሕ ጉዳይ ድሕሪ ፍትሕ ዝበሃል ኦልሬዲ ቆልዑ ወሊዶም እዮም። ሕጂ ስድራ መስሪቶም ነይሮም እዮም፣ ገዛ ገዚኦም ነይሮም እዮም። ሕጂ ዝመፅእ ከዓኒ ናይ ሕጊ ናይ ቤት ፍርዲ ብሓፈሻ ብዙሕ ነገር ኣሎ ማለት እዩ። ካብኡ ቀፂሉ ብዝለንቅነ ወይ ትማሊ ዝተዘርግሐ ቪድዮ ከዓኒ ኣብ ኢትዮጵያ ኣዛራቢ ኮይኑ ዝወዓለ ቪድዮ እንታይ እዩ? እዛ ቪድዮ እዚኣ ክርእየኩም። ሕጂ ኣብዚ ሕጂ እዋን በቃ እቲ ኖርማል ዘረብኦም ወይ ኖርማል ባእሶም ብሓፈሻ ናይ ክልቲኦም ዘረባ ኩሉ ብቪድዮ ይቕረፅ ኮይኑ ቪድዮ ምስ ተቐርፀ ከዓ ይዝርጋሕ። እቶም ቀረፅቲ ባዕሎም እዮም ኣክቹዋሊ ግን ንሕና ይዝርጋሕናዮን እዮም ዝብሉ። ስለዚ ከም ትሪእዎ ዘለኹም እዚ ሕጂ ምስ ደቁ እዩ ዝዛረብ ዘሎ። ንገዛ መፂኡ ኣክቹዋሊ ንሳ ምስ ደቃ ነይራ። እታ ትቐርፅ ዘለኻ ንሳ እያ። ነዚ ቪድዮ ትስእሎ ዘላ ንሳ እያ ማለት እዩ። ስለዚ ደቁ ብኣፍ ደገ ተቐቢሎሞ። እሱ ዝመፀሉ ንገዛ ዝመፀሉ ምኽንያት ከዓ ብዛዕባ ምሻጥ ገዛ ማለት እዩ። ገዛ ንኽሽየጥ ብሓፈሻ ኣብ ፍትሕ እንድሕር ሃሊኻ ሲ እቲ ክትገብሮ ትኽእል ነገር ንኽገብር ኢሉ ይመፅዩ። ደቁ ብኣፍ ደገ ተቐቢሎሞ ንሳ ከዓ ትቐርፆም ኣላ። እንታይ ከም ትብሎም ዘለኻ ስማዕኩም። በፊትም ሰላም ማለት ትፈልጋለች፣ ትችላላችሁ፣ ትችላላችሁ። ልብ በሉ፣ ልብ በሉ። አሁንም ተጽዕኖ አድርጋ በእኔ እያሳበበ ነው። ልብ በሉ። እታ ቆልዓ ትብሎ ዘላ እንታይ እያ ሕጂ? ንሕና ንዓና ተትፈትወና ነይርካ ሲ እዚ ገዛ ሲ ይሸየጥ ኣይምበልካን ነይርካ ብምባል እያ ትዛረቦም ዘላ። እሱ ፈዚዙ ጸኒሑ እዩ። እሳ እያ እታ ትስእል ዘላ ንሳ እያ። እንታይ እያ ትብል ዘላ? ንሳ ድያ ከምኡ መኺራትኩም እንዳበለ ክዛረብ ጸኒሑ ማለት እዩ። ሕጂ እውን ብዓይ ብናተይ መንገዲ ዘሳብቦ ዘሎ እዚ ጉዳይ ኣነ ይመኸርክዎምን ገለ ትብል ኣላ እሳ ኸዓ። እንዳትጠብቅ ህፃን ልጅ እንደው ሲመጣ እንዲህ ላድርገው ምናምን እያልክ ታው አባት ነው። እታ በቲ ዘላ ከዓኒ ኣዲኣ እያ፣ ንዓ ኣዲኣ እያ ማለት እዩ። ስለዚ እቶም ፋሚሊ በዚ ኮይኖም እዮም ዝቃየቕዎ ዘለዉ ዳርጋ ብምልኦም ማለት እዩ። እዚኣ እታ ጓሉ እያ፣ እታ ቦኽሪ ጓሉ እያ እታ ትዛረቦ ዘላ። ንዓና ተትፈትወና ነይርካስ ገዛ ይሸየጥ ኣይምበልካን ነይርካ ትብሎ ኣላ። የሰጡኝ ምክር ይኸው ነው። በእግዚአብሔርም ዘንድ ያስጠይቃል። እኔ ተጽዕኖ አላደረኩም። የራሳቸው ፍላጎትና መብት ነው። ስለዚ ባዕሎም እዮም ዝዛረቡ ትብል ኣላ ሰበይቲ። ኣነ ዋላ ሓንቲ ተጽዕኖ ኣይገበርኩሎምን፣ ግን ባዕሎም እዮም ብናቶም ሓሳብ እዮም ዝዛረቡኻ ዘለዉ እያ ትብሎ ዘላ። የኛ ሀሳብ ነው። እኛም ብታዘን ኖሮ እኮ ቤቱን አትሰጥም። እነሱ ይኸው ስማት፣ ስማት፣ ይኸው። በቃ ነዛ ቆልዓ ተዛሪባ። ንሕና ንዓና ተትፈትወና ነይርካሲ ኣይምሸጥካዮን ትብሎ ኣላ። አያገባችሁም። ፍርድ ቤት የያዘው ጉዳይ 97 ነበርክ እንዴ አንተ? 97 ነበርክ? ብዛዕባ እቲ ገዛ ኣየትወኩምን እዩ፣ ንስኹም ብፍርዲ ዝተታሕዘ ይብሎም ኣሎ ንሱ። አቋማቸውን መጫን ማስገደድ አልችልም፣ ማስገደድ አልችልም። ቤቱን አልሸጠ። ይኸው አሁን እየተናገረ ይኸው የምን ተጽዕኖ? ቤቱን አልሸጠ። በቲ እውን ሓደ ይስእል ኣሎ፣ ትሪእዎ ኣለኹም። ኩሉ እንታይ ድዩ ኮይኑ? ኩሉ ሪከርድ ኮይኑ፣ በቃ ብሓፈሻ ሲ ከምዚ ምትእምማን ኣብዮም ቶታል። ንዕኡ እውን ሓደ ካሜራማን ኣለዎ በዚ ትሪእዎ ዘለኹም። ስለዚ ምቕራፅ ይኮነ እቲ ሽግር፣ ኣብ ሚድያ ምዝርጋሑ እዩ። ለምን ቤቱን ላሸጥከው? ሰይፉ ልንገርህ፣ እስካሁን ድረስ እናቴ እያሰደብካት እሷ እኔና አንቺ ምንም ቁጭ ብለን ባላደረገችው መናገር ነገር እንችላለን። ሄደን ችግር መናገር የለውም። እንችላለን። ፈቃደኛ የለውም። እዚሁ መነጋገር እንችላለን። ቤት ሸጠ ምናምን ስሟን አጠፋ። ድሕሪ እዚ ቪድዮ ከዓኒ እንደገና ቪድዮ ሰሪሓ። ሕጂ እሳ ኦልሬዲ ኣብ ቲክቶክ ትነጥፍ ስለ ዝኾነት፣ ደራፊት እያ፣ ባይ ዘ ወይ ደራፊት እያ፣ ብማሕበራዊ መራኸቢታት ትነጥፍ እያ። ንሱ ተዋሳኣይ እዩ፣ ብዙሕ ማሕበራዊ መራኸቢታት እውን ብዙሕ እንታይ ይበሃል ኣይገብርን እዩ። ግን ንሳ ግን ኣብ ማስ ሜድያ ትነጥፍ እያ። ድሒሩ ድሕሪ እዛ ቪድዮ ዝዘርግሓቶ ቪድዮ ከዓ ክርኢ። እንግዲህ እንደሚታወቀው ዳግማዊት አስቀድሞ የነበራትን ትዳር በተመለከተ የፍርድ ቤት ጉዳዮች አሉባት። ያንን አስመልክቶ ጠበቃዋ እንድሆን መርጣኝ ውክልና ወስጃለሁ። ስለሆነም ከዚህ በኋላ እሷንና ልጆቿን በተመለከተ የሚነሱ የተለያዩ ጉዳዮችን አስመልክቶ ማንኛውም ሰው ሊያናግር የሚገባው እኔን ይሆናል ማለት ነው። ጠበቃዋ መሆኔን ሁላችሁም እንድትረዱት ለማለት ነው። ስለዚ ኣብ ሜድያ መፅያሲ ኣነ ጠበቃ ኮይነ ኣለኹ ትብል ኣላ። ሕጂ ኦፊሻሊ ንሰብ እያ ትሕብር ደላ። ድሕሪ ሕጂ ዝኾነ ይኹን ምስ ትደልዩ ኣነ ጠበቃ ኮይነ ኣለኹ፣ ብናተይ መንገዲ ኢኹም ትዛረቡ ትብል ኣላ። እሺ፣ ከዛ በተረፈ ዛሬ ትናንትና ማታ የተለቀቀ ቪዲዮ ለእኔ ተልኮልኛል። ምስላቸውን በተመለከተ ማንም ሰው ያለሷ ፈቃድ ማህበራዊ ሚዲያ ላይ የማሰራጨት መብት የለውም። መብት የለውም ብቻ ሳይሆን ይህንን ማድረግ ፍትሐ ብሔራዊና የወንጀል ኃላፊነት ያመጣል። ስለዚ ብምንታይ እያ ትዛረብ ዘላ? ብዛዕባ እዚ ዝተዘርግሐ ቪድዮ ብሕጊ ክሕተኩም እያ ትብል ዘላ። ምክንያቱ ብዘይ ፈቃደይ እዩ ተዘርጊሑ እያ ትብል ዘላ እታ ሰበይቱ ማለት እዩ። ኢቨን እታ ጠበቃ እውን ከምኡ እያ ትብል ዘላ። ስለዚ ዘርጋሒት ንሳ ኣይኮነትን፣ እታ ሰኣሊት ንሳ እያ፣ እቲ ቪድዮ ዝሰኣለቶ ንሳ እያ፣ ግን ንሳ ኣይኮነትን ዘርጊሓቶ ብሶሻል ሜድያ ማለት እዩ። ኦልሬዲ ንካልእ ሰብ እውን ልኢኻትሉ ትኸውን፣ ብተዘዋዋሪ ግን ተዘርጊሑ ኣሎ። ስለዚ እዞም ከምዚ ዝገበርኩም ብሕጊ የሕትተኩም እዩ እያ ትብል ዘላ። ስለዚ ካብዚ እንታይ ክትመሃሩ ትኽእሉ ዝብል ነገር ባዕልኹም፣ I don't know፣ ክትመሃሩ ትኽእሉ ነገር ባዕልኹም እንተልዩ ጥቀስዎ ማለት እዩ። እንተዘይኮይኑ ሶሻል ሜድያ ምዝርጋሕ ዝበሃል ነገር ኦልሬዲ ንዕኦም ኣብ ሶሻል ሜድያ ተመሪዖም፣ ኣብ ሶሻል ሜድያ ተባኢሶም፣ ኣብ ሶሻል ሜድያ ተዓሪቖም፣ ስቲል እውን ኣብ ሶሻል ሜድያ ይቕፅል እዩ ዘሎ። ጠበቆኦም እውን ሶሻል ሜድያ ክጥቀሙ ጀሚሮም ኣለዉ። ስለዚ እንታይ ክትመሃሩ ትኽእሉ? I don't know፣ ትመሃርዎ ነገር ካብዞም ሰብ ሓዳር እንድሕር ሃልዩ ጽሕፉ ትኽእሉ ኢኹም ኣብ ኮመንት። እንተዘይኮይኑ ግን ቀጻሊ እዩ ዘሎ። ስቲል ብዛዕባ ገዛ ምሻጥን ዘይምሻጥን፣ ብዛዕባ ቆልዑት ትሪእዎ ኣለኹም፣ ሽግራት ስቲል ኣፕሎድ ይገብሩ ኣለዉ ኣብ ሶሻል ሜድያ ማለት እዩ። ስለዚ ክትመሃርዎ ትኽእሉ ካብዞም ሰብ ሓዳር ባዕልኹም ጸሓፉ። ስለዚ ጋይስ ናይ ሎማዓንቲ ወረ ኮይኑ ኣሎ። ስለዚ ናይ ሎማዓንቲ ወረ ዝመስል ነይሩ። ክሳብ ዝቕጽል መደብ።